ሰላም ፈነወ ኤር ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ተምስዩ? ሎም ረቡዕ 28 ጥሪ ምሸት ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ሉዓም ተኽለ። ክትከታተሉና ብኽብሪ እናዓደምኩ ድማ ከምቲ ልሙድ ኣርእስተ ዜና ከቐድም። ኣብ ዞባ ደቡብ ኣብ 2025 ልዕሊ 68 ሚልዮን ናቕፋ ደበስ ንስድራ ስውኣት ከም እተኸፍለ ተገሊጹ። ኣብ ንኡስ ዞባ ተሰነይ ኣብ ለሰታት ሩባ ጋሽ ብመስኖ ዝለምዐ ጀራዲን ኣብ ጽቡቕ ደረጃ ከም ዝርከብ ተሓቢሩ። ቅነ መንእሰያት ዞባ ሰሜናዊ ቀይሕ ባሕሪ፣ ባሕርና መጻኢና ብዝብል ቴማ ሎሚ ኣብ ባጽዕ ተኸፊቱ። ሩስያን ቻይናን ጽልዋ ኣሜሪካ ንምምካት ስትራቴጂካዊ ዝምድናን ወተሃደራዊ ምትሕብባርን ንምድንፋዕ ተሰማሚዐን። እስራኤል ምስ ኣሜሪካ ሓድሽ ናይ 10 ዓመት ጸጥታዊ ስምምዕ ንምኽታም መደብ ከም ዘለዋ ተቓሊሑ። ሓይልታት ባሕሪ ፊሊፒንስን ኣሜሪካን ኣብ ባሕሪ ደቡብ ቻይና ሓበራዊ ልምምድ ኣካይዶም። ኣብ ዝርዝራቱ ክንሰግር፣ ኣብ ዞባ ደቡብ መንግስቲ ኣብ ዝሓለፈ ዓመት ልዕሊ 68 ሚልዮን ናቕፋ ስሩዕ ደበስ ንስድራ ስውኣት ከም ዝኸፈለ ትማሊ ኣብ መንደፈራ ኣብ ዝተኻየደ ገምጋማዊ ኣኼባ ተገሊጹ። ወኪል ኤድና ሸዊት ገብረብርሃን ዘዳለወቶ ጸብጻብ ሚካኤል ሓድጉ። ኣብ ዞባ ደቡብ ኣብ 2025 ልዕሊ 68 ሚልዮን ናቕፋ ደበስ ንስድራ ስውኣት ብስሩዕ ከም ተኸፍለ ጨንፈር ዕዮን ማሕበራዊ ድሕነትን ብ27 ጥሪ ኣብ መንደፈራ ኣብ ዘካየዶ ገምጋማዊ ኣኼባ ገሊጹ። ኣብቲ ዓመት ብደረጃ ኮም ልዕሊ 1.2 ሚልዮን ናቕፋ ዝግመት ገንዘባውን ዓይነታውን ሓገዛት፣ ከምኡ እውን ኣብ ውሽጥን ወጻእን ዝቕመጡ ዜጋታት ዘበርከትዎ ልዕሊ 4.2 ሚልዮን ናቕፋ ንዝምልከተን ስድራ ስውኣት ከም እተመቓርሐ ኣብ ዝቐረበ ጸብጻብ በሪሁ። ሓላፊ እቲ ጨንፈር ኣቶ ሃይለ ገብረሚካኤል ኣብ ዘስምዖ ቃል፣ እቲ ገምጋም ንዝነበረ ብልጫታትን ድኻማትን ብምንጻር ንዝበለጸ ስራሕ ብወኒ ንምብጋስ ሓይሊ ከም ዝህብ ብምጥቃስ፣ ንቕሓት ህዝቢ ኣብ መደብ ኮም ዝሰረቱ መደባት ተሃድሶን ልምዓትን ክብ ብምባል ዘላቕነቱ ምርግጋጽ ካብ ቀንዲ መደባት 2026 ምዃኑ ሓቢሩ። ተሳተፍቲ ትግባረ መደባት ብመንጽር ዝነበረ ብድሆታት ድሕሪ ምግምጋም፣ ዳግመ መጽናዕቲ ኩነታት ተኣለይቲ ስንኩላን ክካየድ፣ ትግባረ ሕጊ ዕዮ ብምልኣትን ብምዕሩይነትን ክትግበር፣ ከምኡ እውን ኣብዚ መዳይ እዚ ሃኮሰ እጃሙ ከበርክት ዝብልን ካልእን ርእይቶታት ኣቕሪቦም። ኣብ ምምሕዳር ዞባ ደቡብ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ቃልኣብ ተስፋስላሰ ብወገኑ፣ ኣብ ምልላይ ጽጉማት፣ ስንኩላን፣ ናይ ኣእምሮ ሕሙማትን ካልእ ጸገማት ዘለዎም ወገናትን ዘሎ ኣፈጻጽማ ስራሕ ኣዕጋቢ ስለ ዘይኮነ፣ ዝያዳ ክሕይል ብምትሕስሳብ፣ ዝምድናታት ዕዮ ኣብ ኣፍራይነት ሓጋዝን ኣገዳስን ስለ ዝኾነ ኣተኩሮ ክወሃቦ ተላብዩ። ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ምሕረተኣብ ፍስሃየ ኣብ ዘስምዖ መዛዘሚ ቃል፣ ብደረጃ ንኡስ ዞባታት ዝሰላሰል ንጥፈታት ምሕያል ኣብ ምስማር መደባት ማሕበራዊ ድሕነት ዝህልዎ ኣስተዋጽኦ ቀሊል ስለ ዘይኮነ፣ ናብ ዓድታት ወሪድካ ክስራሕ ተማሕጺኖም። ኣብ ንኡስ ዞባ ተሰነይ ኣብ ለሰታት ሩባ ጋሽ ብመስኖ ዝለምዕ ጀራዲን ኣብ ጽቡቕ ደረጃ ከም ዝርከብ ሞያውያንን ኣልማዕትን ገሊጾም። ወኪል ኤሪና ኣዱንያ ገብረማርያም ዘዳለወቶ ጸብጻብ ዳንኤት ገብረህይወት ከተቕርቦ እያ። ኣብ ንኡስ ዞባ ተሰነይ ወሰናስን ሩባ ጋሽ ዝለምዕ ጀራዲን ኣብ ጽቡቕ ደረጃ ከም ዝርከብ ኣብ ቤት ጽሕፈት ሕርሻ እቲ ንኡስ ዞባ ክኢላ ልምዓት ቡቕሊ ኣቶ ዓንደማርያም ኣምለሶም ሓቢሩ። ኣብ 2025 ካብ ዝለምዐ ኣስታት 610 ሄክታር ኣሕምልትን 240 ሄክታር ፍረታትን ኣስታት 62,000 ኩንታል ኣሕምልትን ኣስታት 22,000 ኩንታል ፍረታትን ከም እተሓፍሰ ብምግላጽ፣ ካብ ኣሕምልቲ ሽጉርቲ፣ ካብ ፍረታት ድማ ባናና ብብዝሒ ከም ዝፈረየ ኣብሪሁ። ሓረስቶት እቲ ከባቢ ኣብ ኣሕምልትን ፍረታትን ጥራይ ከይተደረቱ፣ ኣብ ከበሳዊ ኣዝርእቲ እውን ከም ዝነጥፉ ዝሓበረ ኣቶ ዓንደማርያም፣ ኣብ ዝሑል ወቕቲ ዝለምዕ ጣፍን ስርናይን ኣተባባዒ ውጽኢት ይርከቦ ከም ዘሎ ኣረዲኡ። ዝሓለፈ ዓመት ካብ ዝለምዐ ኣስታት 155 ሄክታር ጣፍ፣ ኣብ ሄክታር ካብ 7 ክሳብ 10 ኩንታል ከም እተሓፍሰ ብምሕባር፣ ሓረስቶት ብዝለዓለ ክደፍእሉ ተላብዩ። ካብ ኣልማዕቲ ኣቶ መሓመድ ዓሊ መሓመድ ኑር ብግድኡ፣ ብዘካየድዎ ጻዕሪ፣ ጸጋታት ሩባ ጋሽን ደገፍ ሞያውያን ሕርሻን ተሓጋጊዞም ረቡሕ ምህርቲ ይሓፍሱ ከም ዘለዉ ብምግላጽ፣ ሚኒስተር ሕርሻ እኹል መጠን መሰረታዊ ጠለባት ክቕርበሎም ተላብዩ። ኣብ ንኡስ ዞባ ተሰነይ ኣብ ምምሕዳራት ከባቢ ታላታ ዓሽር፣ ዓሊ ግድር፣ ዓዲ ዑመርን ተሰነይን ኣስታት 2200 ሄክታር ዘልምዑ 209 ሓረስቶት ከም ዘለዉ ሰነዳት ቤት ጽሕፈት ሕርሻ እቲ ንኡስ ዞባ የነጽር። ቅነ መንእሰያት ዞባ ሰሜናዊ ቀይሕ ባሕሪ፣ ባሕርና መጻኢና ብዝብል ቴማ ኣመሓዳሪት ዞባ ወይዘሮ ኣስመታ ኣብርሃ ኣብ ኣቦ መንበር ሃገራዊ ማሕበር መንእሰያትን ተማሃሮን ኣቶ ሳላሕ ኣሕመዲን ኣብ ዝተረኽብሉ ስነ ስርዓት ሎሚ 28 ጥሪ ኣብ ባጽዕ ተኸፊቱ። እዚ ንኣርባዕተ መዓልታት ዝቐጽል ቅነ ኣብ መንጎ ውዳቤታት ብመልክዕ ውድድር ዝካየድ ንጥፈታት፣ መደባት ምልውዋጥ ተመክሮ፣ ባህላዊ መሰናድኦታት፣ ምህዞን ሰንዓን ከምኡውን ትምህርታውን ስፖርታውን ውድድራት ከም ዘጠቓልል ሓላፊ ሃማማተኤ ኣብ ንኡስ ዞባ ባጽዕ መንእሰይ ዳዊት ተኽሎም ገሊጹ። ታሪኽ ኤርትራውያን መንእሰያት ታሪኽ ቃልስን ተወፋይነትን ምዃኑ ዝጠቐሰ ኣመሓዳሪ ንኡስ ዞባ ባጽዕ ኣቶ ሃይለ ኣስፍሃ ብግድኡ፣ መንእሰያትና ነዚ ጽኑዕ ታሪኽ ምርኩስ ብምግባር ኣብዚ ኣቲናዮ ዘለና መድረኽ ንቑሕ ተሳትፎን ኣበርክቶን ክገብሩ፣ ንዝተፈጥረሎም ዕድላትን ዘለዎም ጸጋታትን ኣለልዮም ድማ ብግቡእ ከምዝምዝዎ ተላብዩ። ጎኒ ጎኒ እቲ ቅነ ባህሊ ንባብ ኣብ መንእሰያት ንምስራጽ ዝዓለመ ብርክት ዝበለ መጽሓፍቲ ዘጠቓልል ምርኢት መጽሓፍቲ ይካየድ ከም ዘሎ ወኪል ኤሪና ሓቢሩ። ቅነ መንእሰያት ዞባ ሰሜናዊ ቀይሕ ባሕሪ ክሳብ 31 ጥሪ ክቕጽል እዩ። ኣብ ዞባ ማእከል ብቑዕን እኹል መኣዛዊ መግቢ ንምፍራይ ብዝለዓለ ከም ዝስራሕ ክፍሊ ሕርሻን መሬትን ብ27 ጥሪ ኣብ ዘካየዶ ገምጋም ገሊጹ። ኣብቲ ሞያውያን ሕርሻን ኣመሓደርቲ 16 ንኡስ ዞባታትን ዝተሳተፍዎ ኣኼባ፣ ወኪል ክፍሊ ሕርሻን መሬትን ኣቶ ኣስራት ሃይለ ኣብ ዘስምዖ ቃል፣ ቀንዲ ዕላማ ናይቲ ኣኼባ ብመሰረቲ ካብ 2024 ክሳብ 2028 ዝዝርጋሕ ናይ 5 ዓመት ስትራቴጂካዊ ውጥን ሚኒስትሪ ሕርሻ፣ ውሑስን መኣዛውን መግቢ ንኹሉ ኣብ ኩሉ ንምርግጋጽ ዓቕምታትካ ኣወሃሂድካ ንምስራሕ ከም ዝኾነ ሓቢሩ። ነዚ ክውን ንምግባር ምስ ኩሎም ናይ ስራሕ መሻርኽቲ ብምትሕብባር ይዕየ ከም ዘሎ ብምጥቃስ፣ ኣብ 2025 ካብ 84 ዓድታት 13,711 ናይ 1,000 ትርብዒት ሜትሮ ቃጽዖታት፣ 3,718 ጋብላዊ ቆፎታት፣ ከምኡውን ኣስታት 90,000 ጨቓዊት ከም እተዓደለን እቲ ስራሕ ጽቡቕ ይቕጽል ከም ዘሎን ገሊጹ። ኣብቲ ኣጋጣሚ ንዝተዓመ መደባት ምዕቃብ ሓመድን ማይን፣ ልምዓት መስኖን ምስሳን ምህርቲ ሃብቲ እንስሳ፣ ዕማማት ልምዓት ብቑልን ቁጽጽራዊ ስራሓትን፣ ንጥፈታት ሃብቲ ዓሳን ውጽኢቱን፣ መደባት ንኡስ ርቡሕ ቃጽዖ ሕርሻን መኻዕበቲ እቶትን፣ ዕማማት ምሕደራ መሬትን ኣከባብን፣ ከምኡውን ካዳስተራዊ ስራሓት ዝገልጽ ብኣሃዛት ዝተሰነየ ጸብጻባት ቀሪቡን ብዕምቆት ተገምጊሙን። ወኪል ሚኒስትሪ ሕርሻ ኣቶ ተኽለኣብ ምስግና ብግድኡ፣ ኣብ ዞባ ማእከል ኣድማዒ መደባት ምዕቃብ ማይን ሓመድን ከም ተሰላሰለ ብምግላጽ፣ እቶታውነት ንምድንፋዕ ሓረስቶት ተጠቃምነት ባህርያዊ ድኹዒ ኮምፖስት ከዘውትሩ ተላብዩ። ኣብ መወዳእታ ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርእቲ ተወልደብርሃን፣ ሓረስቶት ሞያዊ ምኽሪ ክኢላታት ሕርሻ ብምትግባር ኣፍራይነቶም ከዕብዩ፣ ኣብ መደባት ምዕቃብ ማይን ሓመድን ድማ ኣበርክቲዖም ክሰርሑ ኣዘኻኺሩ። ነበርቲ ንኡስ ዞባ ናቕፋ ዝተዋደደሎም ትካላት ማሕበራዊ ኣገልግሎት ንምምዕባል፣ ታሪኻዊ ገድላዊ ቅርስታት ንምዕቃብን ከባብያዊ ጽሬት ንምውሓስን ኣበርክቶኦም ከዛይዱ ምዃኖም ኣረጋጊጾም። ንሳቶም ነዚ ዝገለጹ ምስ ኣመሓዳሪ ንኡስ ዞባ ኣብ ዝገበርዎ ርክብ እዩ። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ኣብ ዝሃቦ መግለጺ፣ መነባብሮ ዜጋታት ንምምሕያሽ ብዝሰላሰል ዘሎ መደባት ኣብ ከባቢኦም ጽቡቕ ለውጢ ይረአ ከም ዘሎ ብምጥቃስ፣ ንዝበለጸ ውጽኢት ንቑሕ ተሳትፎ ተጠቀምቲ ክዓዝዝ ኣዘኻኺሩ። ንሰብን ጥሪትን ካብ ሃልክን ሕማምን ኣናጊፉ ዘሎ ፕሮጀክት ጽሩይ ዝስተ ማይ ብፍላይ ግቡእ ዕቃበን ውሕሉል ምሕደራን ክግበረሉ ብምዝኽኻር፣ ብስሩዕ ኣብ ዝካየድ ወፍራታት ምጽጋን ጽርግያታትን ምሕላው ጽሬት ኣከባብን ተሳታፍነት ነበርቲ ክብርኽ ኣተሓሳሲቡ። ከተማ ናቕፋን ከባቢኣን ብትሕዝቶ ታሪኻዊ ገድላዊ ቅርስታት ሃብታም ብምዃኑ፣ ነበርቲ ኣብ ምዕቃቡ ክዋስኡ ዝጸውዐ ኣቶ ያዕቆብ፣ ነዚ ጸጋታት እዚ ኣብ ረብሕኦም ንምውዓልን ናብ ወለዶታት ንምስግጋርን ልዑል ጥንቃቐ ክገብሩ ተማሕጺኑ። ኣባላት ማሕበር ወነንቲ ታክሲ ዞባ ማእከል ብ27 ጥሪ መበል 14 ግዜኦም ብጥርኑፍ ብዝወሰድዎ ተበግሶ 60 ከረጢት ደም ለጊሶም። ልግሲ ደም ዓመታዊ ዘካይድዎ ምዃኑ ዝሓበረ ዋና ጸሓፊ ማሕበር ኣቶ ኢትባረክ ሃይለ፣ ደም ምልጋስ ጻውዒት ዘየድልዮ ሰናይ ተግባር ብምዃኑ ኣባላት ማሕበር ብርድኢት ከም ዝሳተፍዎ ኣብሪሁ። ኣብ ሃገራዊ ባንክ ደም ኣወሃሃዲ መደብ ልግሲ ደም ነርስ ዑቕባይ ዮሃንስን ኣብ ማሕበር ወለንታውያን ለገስቲ ደም ሓላፊ ውዳበን ልግስን ኣቶ ዮናስ ተስፋሚካኤልን ብወገኖም፣ ብውልቂ ይኹን ብጥርኑፍ ዝልግሱን ወገናትን ማሕበራትን ኣብ ድሕነት ዜጋታት ዓቢ ኣበርክቶ ይገብሩ ከም ዘለዉ ብምጥቃስ፣ ተምሃሮ ኣብ እዋን ዕረፍቶም ደም ኣብ ምልጋስ ክሳተፉ ተላብዮም። ለገስቲ ብወገኖም ደም ምልጋስ ኣብ ጥዕናኦም ዘኸትሎ ጉድኣት ከም ዘየለ፣ ብኣንጻሩ ኩነታት ጥዕናኦም ክፈልጡ ከም ዝሕግዞም ብምጥቃስ፣ ኣብ እዋን ሓደጋን ሕርስን ዝፈስስ ደም ብምትካእ ህይወት ዜጋታት ንምድሓን ብቐጻሊ ክልግሱ ድልዋት ምህላዎም ገሊጾም። ክቡራትን ክቡራንን፣ ቀጺሉ ብዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ሩስያን ቻይናን ኣብ ዓለማዊ ጉዳያት ዘይምርግጋእ ንዝፈጥር ዘሎ ጽልዋ ኣሜሪካ ንምምካት ስትራቴጂያዊ ዝምድናን ወተሃደራዊ ምትሕብባርን ንምድንፋዕ ተሰማሚዐን። እዚ ስምምዕ ዝተበጽሐ ሚኒስተር ምክልኻል ሩስያ ኣንድሬ ቤሎሶቭን ሚኒስተር ምክልኻል ቻይና ዶንግ ጁንን ትማሊ 27 ጥሪ ብማንዛ ኣብ ዘካየድዎ ርክብ እዩ። ክልቲኦም ሚኒስተራት ነቲ ኣብ ቀረባ እዋን ኣብ ቬኔዙዌላን ኢራንን ዝተራእየ ምዕባለታት ብምጥቃስ፣ ሩስያን ቻይናን ጸጥታዊ ለውጥታት ብጥንቃቐ ክከታተላ፣ ከምኡውን ረብሓታተንን ዞባዊ ምርግጋእን ንምሕላው ዝተወሃሃደ መልሰ ግብሪ ክህባ ኣገዳሲ ከም ዝኾነ ኣስሚሮምሉ። ብዘይካዚ፣ ነቲ ፕሬዚደንት ሩስያ ቭላድሚር ፑቲንን ፕሬዚደንት ቻይና ሺ ጂንፒንግን ኣብ 2025 ኣብ ዝገበሮ ርክብ ዝተበጽሐ ስምምዓት ንምትግባር ዘለዎም ድልውነት ኣረጋጊጾም። ብተወሳኺ፣ ዓለማዊ ሰላምን ምርግጋእን ንምርግጋጽ ኣብ ከም ውድብ ሕቡራት ሃገራት፣ ብሪክስን ቁጠባዊ ውድብ ምትሕግጋዝ ሻንጋይን ብሓባር ንምስራሕ ተረዳዲኦም። ቻይናን ሩስያን ስጡም ተባሂሉ ዝግለጽ ዲፕሎማስያዊ፣ ጸጥታውን ወተሃደራውን ዝምድና ኣማዕቢለን ከም ዘለዋ ጸብጻባት ይሕብሩ። እስራኤል ምስ ኣሜሪካ ሓድሽ ናይ 10 ዓመት ጸጥታዊ ስምምዕ ንምኽታም መደብ ከም ዘለዋ ንምንጭታት እታ ሃገር ብምጥቃስ ማዕከናት ዜና ኣቃሊሐን። እቲ ስምምዕ ነቲ ኣቐዲሙ ኣብ መንጎ ክልቲኤን ሃገራት ዝተበጽሐን ኣብ ወርሒ መስከረም 2028 ዘብቅዕን ስምምዕ ብምትካእ፣ ኣሜሪካ ንእስራኤል ክትገብሮ ዝጸንሐት ወተሃደራዊ ደገፍ ንምቕጻልን ዝዓለመ እዩ። ነቲ ኣብ ዝመጽእ ሰሙን ክጅምር ትጽቢት ዝግበረሉ ዝርርብ ላዕለዎት ሰበ ስልጣን ኣሜሪካን እስራኤል ኣብ ምዕባል ኣጽዋርን ቴክኖሎጂካዊ ምትሕብባርን ዘተኮረ ከም ዝኸውን ይእመት ኣሎ። ኣሜሪካን እስራኤልን ኣብ 2016 ን10 ዓመት ዝጸንሕ ጸጥታዊ ስምምዕ ከም እተፈራረማ ጸብጻባት ይሕብሩ። እቲ ስምምዕ ኣሜሪካ ክሳብ 2028 ኣብ ዘሎ ግዜ 38 ቢልዮን ዶላር ወተሃደራዊ ደገፍ ናብ እስራኤል ክትልእኽ ዘኽእል እዩ። ኣሜሪካ ኲናት ወሽመጥ ቃዛ ኣብ ወርሒ ጥቅምቲ 2023 ካብ ዝጅምር ንደሓር ጥራይ ልዕሊ 21 ቢልዮን ዶላር ወተሃደራዊ ደገፍ ናብ እስራኤል ከም ዝለኣኸት ይፍለጥ። ሓይልታት ባሕሪ ፊሊፒንስን ኣሜሪካን ኣብ ባሕሪ ደቡብ ቻይና ሓበራዊ ልምምድ ኣካይዶም። እዚ ብ 25 26 ጥሪ ንመበል 11 ግዜኡ ዝተኻየደ ልምምድ፣ ኣካል ናይቲ ኣብ መንጎ ክልቲኤን ሃገራት ዝካየድ ስሩዕ ምትሕብባር ኮይኑ፣ ኣብቲ ዞባ ሰላምን ጸጥታን ንምርግጋጽን ወተሃደራዊ ዓቕመን ንምድንፋዕን ዝዓለመ ምዃኑ ኣዘዝቲ ሰራዊት ፊሊፒንስ ሓቢሮም። ፊሊፒንስ ኣሜሪካን ነዚ ልምምድ ዘካየዳ ብጉዳይ እጀታ ባሕሪ ደቡብ ቻይና ኣብ መንጎ ቻይናን ፊሊፒንስን ዝተፈጥረ ምትፍናን ዓሪጉ ከም ዘሎ ኣብ ዝጋወሓሉ ዘሎ ብምዃኑ፣ ነቲ ወጥሪ ከየብእሶ ከም ዘስግእ ምስቲ ዞባ ቅርበት ዘለዎም ተንተንቲ የጠንቅቑ ኣለዉ። እዚ ከምዚ ኢሉ እንከሎ፣ ሰራዊት ቻይና ትማሊ 27 ጥሪ ኣብ ዘውጽኦ መግለጺ፣ ፊሊፒንስ ኣብ ባሕሪ ደቡብ ቻይና ምስ ዞባውያን ዘይኮና ሃገራት ትገብሮ ዘላ ወተሃደራዊ ንጥፈታት ንዞባዊ ሰላምን ምርግጋእን ከቢድ ሓደጋ ከም ዝኾነ ኣጠንቂቑ። ቻይና ጉዳይ እጀታ ማያዊ ግዝኣት ባሕሪ ደቡብ ቻይና ኣብ ስትራቴጂያዊ ማያት እጀታ ከም ዘለወን ዝምጉታ ሃገራት ብዘካየድዎ ዝርርብ ጥራይ ክፍታሕ ከም ዘለዎ እያ ብተደጋጋሚ እትገልጽ። ኣሜሪካ ኣብቲ ከባቢ ትገብሮ ዘላ ምትእትታው ነቲ ብጉዳይ እጀታ ዝተኸስተ ዘይምቅዳው ካልእ ኣንፈት ከየትሕዞ ቻይና ስክፍታኣ ክትገልጽ ጸኒሓ እያ። ኣሜሪካ ነፈርቲ እትስከም ዓርሞሽሽ መርከብ ውግእ ዝሓቖፈ ሓድሽ ኣሃዱ ናብቲ ምስ ኢራን ዝዳወብ ክፋል ናይ ዞባ ማእከላይ ምብራቕ ከም ዝለኣኸት ገሊጻ። እዚ ኒውክሌሳዊ ኣጽዋር ዝዋደለለን ነፈርትን ሚሳይላትን ዘጠቓለለ ኣሃዱ፣ ምስቲ ኣብ መንጎ ኣሜሪካን ኢራንን ተፈጢሩ ዘሎ ሓድሽ ወተሃደራዊ ምዕባለታት ምትእስሳር ከም ዘለዎ እዩ ዝሕበር። ፕሬዚደንት ዶናልድ ትራምፕ ኢራን ኣብ ዞባ ማእከላይ ምብራቕ ኣብ ዘሎ ወታደራዊ ዕላማታት ሃገሩ ክተካይዶ ንእትኽእል ተጻብኦታት ንምምካት ስጉምቲ ከም ዝወስድ ክገልጽ ጸኒሑ እዩ። ፕሬዚደንት ኢራን መስዑድ ፔዘሽኪያን ኣሜሪካ ተካይዶ ዘላ ወታደራዊ ምንቅስቓሳት ንጸጥታ ዞባ ማእከላይ ምብራቕ ስግኣት ከም ዝፈጥር ብምጥቃስ ሃገሩ ብዕቱብ ከም እትከታተሎ ገሊጹ። መንግስቲ ኢራን ምምሕዳር ፕሬዚደንት ትራምፕ ኣብ ውሽጣዊ ጉዳያት ሃገሩ ንዝገብሮ ምትእትታው ተሪር ምላሽ ከም ዝህበሉ እዩ ከጠንቅቕ ጸኒሑ ዘሎ። ኣሜሪካ ኣብቲ ኣብ ወርሒ ሰነ 2025 ኣብ መንጎ እስራኤልን ኢራንን ዝተኻየደ ናይ 12 መዓልታት ምልውዋጥ መጥቃዕትታት ኣብ ልዕሊ ኣገደስቲ ዝበለቶም ትካላት ኢራን ደብዳብ ከም ዝፈጸመት ኣይርሳዕን። ኣብ መንጎ ኢራንን ኣሜሪካን ክኽሰት ዝኽእል ሓድሽ ወተሃደራዊ ግጭት ንዞባ ማእከላይ ምብራቕ ኣብ ተወሳኺ ቅልውላው ክሸሞ ከም ዝኽእል ይሕበር። ኣሜሪካ፣ ሩስያን ዩክሬንን ኣብ ዝሓለፈ ቀረባ መዓልታት ኣብ ኣቡዳቢ ሕቡራት ኢማራት ዓረብ ዘካየድዎ ስሉሳዊ ርክብ ዝመጽእ ሰሙን ከም ዝቕጽል መንግስቲ ሩስያ ብ27 ጥሪ ኣፍሊጡ። እዚ ኣበይ ከም ዝካየድ ገና ዘይተገልጸ ናይ ካልኣይ ዙርያ ዝርርብ ኣብ ፈለማ ወርሒ ለካቲት ክካየድ ከም ዝኽእል ተኣሚቱ ኣሎ። እቲ ዝርርብ ካብቲ ናይ ቀዳማይ ዙርያ ርክብ ዝሓሸ ውጽኢት ክርከቦ ከም ዝኽእል መንግስቲ ሩስያ ዘለዎ ትጽቢት ገሊጹ። ሰለስቲአን ሃገራት ዝሓለፈ 23 24 ጥሪ ዘካየድኦ ፈላሚ ርክብ ብዘይ ስምምዕ እኳ እንተተዛዘመ፣ ንተወሳኺ ርክባት ባይታ ከም ዘጣጥሕ ግና ተሓቢሩ እዩ። ኣሜሪካ፣ ሩስያን ዩክሬንን ኲናት ዩክሬን ብዘተ ንምዕራፍ ስሉሳዊ ዝርርብ ከካይዳ ድሕሪ 2022 ንፈለማ ምዃኑ ጸብጻባት የረድኡ። ሰሜን ኮርያ ዞባዊ ጸጥታ ስግኣት ዘኸትል ወተሃደራዊ ንጥፈታት ካብ ምክያድ ክትሕየብ ጃፓን ጸዊዓ። ጃፓን ነዚ ጻውዒት እዚ ዘቕረበት ሰሜን ኮርያ ብ27 ጥሪ ዝወንጨፈቶ ባላስቲክ ሚሳይላት ኣብ ከባቢ ማያዊ ግዝኣታ ከም ዝዓለበ ብምኽሳስ እያ። እቲ ስጉምቲ ንሃገሩ ጥራይ ዘይኮነ ንኻልኦት ጎረባብቲ ሃገራት እውን ስግኣት ምዃኑ ዝገለጸ መንግስቲ ጃፓን ኣንጻሩ ዝቐንዐ ሓበራዊ ተቃውሞ ክካየድ ጸዊዑ። ሰሜን ኮርያ ብዛዕባ እዚ ተኻይዱ ዝበሃል ዘሎ ፈተነ ባላስቲክ ሚሳይላት ዛጊት ዝኾነ መግለጺ ኣይሃበትን ዘላ። ስግኣት ኣሜሪካን ደቡብ ኮርያን ከም ዘለዋ እትገልጽ ሰሜን ኮርያ ሉዓላውነታ ንምውሓስ ተደጋጋሚ ፈተነታት ሚሳይል ክተካይድ ምጽንሓ ይፍለጥ። ኒውክሌሳዊ ፈተነ ክተካይድ ከም እትኽእል እውን ከተጠንቅቕ ጸኒሓ ኣላ። ክቡራትን ክቡራንን ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣብ ዞባ ደቡብ ኣብ 2025 ልዕሊ 68 ሚልዮን ናቕፋ ደበስ ንስድራ ስውኣት ከም እተኸፍለ ተገሊጹ። ኣብ ንኡስ ዞባ ተሰነይ ኣብ ለሰታት ሩባ ጋሽ ብመስኖ ዝለምዕ ጀራዲን ኣብ ጽቡቕ ደረጃ ከም ዝርከብ ተሓቢሩ። ቅነ መንእሰያት ዞባ ሰሜናዊ ቀይሕ ባሕሪ ባሕርና መጻኢና ብዝብል ቴማ ሎሚ ኣብ ባጽዕ ተኸፊቱ። ሩስያን ቻይናን ጽልዋ ኣሜሪካ ንምምካት ስትራቴጂያዊ ዝምድናን ወታደራዊ ምትሕብባርን ንምድንፋዕ ተሰማሚዐን። እስራኤል ምስ ኣሜሪካ ሓድሽ ናይ 10 ዓመት ጸጥታዊ ስምምዕ ንምኽታም መደብ ከም ዘለዋ ተቓሊሑ። ሓይልታት ባሕሪ ፊሊፒንስን ኣሜሪካን ኣብ ባሕሪ ደቡብ ቻይና ሓበራዊ ልምምድ ኣካይዶም። ንምክትታልኩም የመስግን። መሰረት መደባት ኤር ቲቪ ክሓድገኩም እየ። ብወገነይ ግን ብሩኽ ለይቲ።